سلام كبرات تلت مرب نيوز لو ما عندهم كم تلمود حدشت حبريتات حيزنا لكم متينا لنا اب تجرين اب زوبانان زمعول زلو حدشت مع بالتات نابهم كنبلينا فلا ما قن بارستاتهم كزهاركم ግዛት ትግራይ ዝኾነ ምዕራብ ትግራይና መምላስ ምድላዋት ይግበር ከም ዘሎን ሰራዊት ትግራይን መሪሕነት ትግራይን ምድላዋት ይገብሩ ከም ዘሎን ኣብ ቀረባ ግዜ ድማ ናይ ሰራዊት መንቅስቃስ ክህሉ ከም ዝኽእልን ናይ ዝተፈላለዩ ዓይነታት ተተኮስትን ፀረ ድሮንን ልምምድ ይካየድ ከም ዘሎን ዝወፁ ዘለዉ ሓበሬታ የቃልዑ ኣለዉ እዚ ብዝርዝር ክንሪኦ ኢና ሓይልታት መንግስቲ ሱዳን ሎሚ እውን ፍሉያት ዓወታት ይጎናፀፉ ከም ዘለውን ኣብ ልዕሊ አርኤስኤፍ ዘካይድዎ ዘለዉ መጥቃዕታት ሓይሎም ብምቕፃል ዓበይቲ ስትራቴጂካውያን ቦታታት ተቆፃፂሮም ከም ዘለውን ሓይልታት አርኤስኤፍ ድማ እናተበታተኑ ንድሕሪት የንሰሕቡ ከም ዘለውን ሓደ ዓብዪ ጀነራል ናይ ኣዛዚ ናይ አርኤስኤፍ ድማ ናብ ሓይልታት ሱዳን ብምእታው ዓብዪ ክሳራ ኣብ አርኤስኤፍ የጋጥም ከም ዘሎን ናይ ምውጋእ ዓቕምን ሞራልን ከም ዘይብሎም ዘርኢ ኩነታት ተፈጢሩ ከም ዘሎን ዝወፅ ዘለዎ ሓበሬታ ኣቃሊዖም ኣለዉ እዚ እውን ብዝርዝር نابهم كنا بلوينا ግዛት ትግራይ ዝኾነ ምዕራብ ትግራይ ንምምላስ ምድላዋት ይግበር ከም ዘሎን ሰራዊት ትግራይን መሪሕነት ትግራይን ምድላዋት ይገብሩ ከም ዘሎን ኣብ ቀረባ ግዜ ድማ ናይ ሰራዊት ምንቅስቃስ ክህሉ ከም ዝኽእልን ናይ ዝተፈላለዩ ዓይነታት ተተኮስቲ ፀረ ድሮንን ልምምድ ይካየድ ከም ዘሎን ዝወፁ ዘለዉ ሓበሬታታት የመላኽቱ ኣለዉ ነዚ ስዒቡ ድማ ኣብ ዝተፈላለዩ ከባቢታት ናይ ትግራይ ዓበይቲ ናይ ተተኮስቲ ልምምዳትን ከምኡ ድማ ናይ ፀረ ድሮን ሙከራታትን ይግበሩ ከም ዘሎን ነዚ ስዒቡ ከዓ ካብ ኢትዮጵያ ካብ ኣዲስ ኣበባ ናብ ዝተፈላለዩ ከባቢታት ናብ መቐለን ናብ ሽረን ክካየዱ ዝፀንሑ ናይ ኣየር በረራታት ኣብ ዝሓለፈ ሰሙን ናይ ንእሽተይ ናይ ምትእጉጓል ናይ ሲግናል ምጥፋእ ኩነታት ተዓዚቦም ከም ዝነበሩን እዚ ናይ ፀረ ድሮን ልምምዳት ድማ ነዚ ነገር እዚ ነቲ ናይ ሲግናል ምቁርራፅ ኣጋጢሙ ክኸውን ከም ዝኽእልን ዝብል ሓደ ጥርጣረ ወፂኡ ነይሩ እንተኾነ ግን እዚ ጥርጣረ እዚ ትኽክል ኮይኑ ከም ዝተረኽበን ኣብ ትግራይ ዝተፈላለዩ ናይ ፀረ ድሮን መምከንታት ወይ ከዓ ናይቲ ጃሚንግ ዝበሃል መሳርሒ ማለት እውን ነቲ ናይ ሲግናል መዛብዒ ናይ ድሮን ንሱ እቶም መሳርሕታት ንሳቶም ስሩዕ ኣገልግሎት ጀሚሮም ኣብ ልምምድ ከም ዘለውን እቲ ሰራዊት ትግራይ ድማ እዞም ሓደሽቲ መሳርሕታት እዚኣቶም ተዓጢቑ ኣብ ልምምድ ኣትዩ ከም ዘሎ ዘርኢ ሓድሽ ሓበሬታታት እዮም እናተቃልዑ ዝርከቡ ማለት እዩ ክቡራት ተኸታተልቲ ኣብ ዝሓለፈ ሰሙን ካብ ኣዲስ ኣበባ ናብ ሽረ ማለት እውን ካብ ኣዲስ ኣበባ ናብ መቐለ ዝግበሩ በረራታት እተን ኣየራት ብሰንኪ ናይ ሲግናል ምቁርራፅ ኣብቲ ዝደለዮ ቦታ ክዓርፋ ብዘይምኽኣለን ተመሊሰን ናብ ኣዲስ ኣበባ ክመፃ ተገዲደን ነይረን እየን እንተኾነ ግን ኣብዚ ሰዓት እዚ እቲ ዝተባሃለ ነገር እቲ ሽዑ ተጠርጢሩ ዝነበረ ነገር ትኽክል ኮይኑ ኣብ ሰራዊት ትግራይ ሕዚ እውን ዝተፈላለዩ ዓይነት መሳርሕታት ናይ ምሙካር ስራሕትታት ይካየድ ከም ዘሎን ኣብ ቀረባ ግዜ ድማ እቲ ብፀላእትን ተጎቢጡ ዘሎ ምዕራብ ትግራይ ዝኾነ ግዛት ናይ ትግራይ ክምለስ ከም ዝኽእልን ነቲ ግዛት ንሱ ንምምላስ ድማ ሰፊሕ ዝኾነ ናይ ሰራዊት ምንቅስቃሳት ክግበር ከም ዝኽእልን እዩ እቲ ዝወፅእ ዘሎ ሓበሬታ ቃልዑ ዘሎ እዚ ድማ ንህዝብና እፎይታ ዝህብን ነቲ ተፈናቒሉ ሓሳረ መከርኡ ዝርኢ ዘሎ ነቲ ንመበል ሻድሻይ ክረምቲ ኣብ ኬንዳ ኣብ ዳስ ክሕልፍ ተፈሪድዎ ዘሎ ህዝብና ህዝቢ ምዕራብ ትግራይ ኣብ ዝተፈላለዩ ናይ ስደተኛታት ካምፕታት ተጸሊሉ ዘሎ ብሰንኪ ስእነት መድሓኒት ብሰንኪ ጥሜት ብሰንኪ ረሃብ ብሰንኪ ሕማም ዝመውት ዘሎ ህዝብና ንእሽተይ ተስፋ ክገብረሉ ዝኽእል ሃዋህው እናተፈጠረ እዩ ዝርከብ እዚ ድማ ክገብሮ ዝኽእል ቲዲኤፍን ጥራይ ክቡራት ተኸታተልቲ እቲ ሕዚ ዝምዕብል ዘሎ ምንቅስቃሳት ድማ ካብ ትግራይ ዝምዕብሉ ዘለዉ ዝወፅ ዘለዉ ሓበሬታታት ከም ዘመላኽትዎ ድማ ብዝተፈላለዩ ከባቢታት ናይ ቲዲኤፍ ምንቅስቃሳት ኣብ ዝሓየለ ደረጃ ከም ዘሎን እቲ ዓቕሚ ናይ ቲዲኤፍ ድማ ሕዚ እውን ናብ ዝለዓለ ኣብ ዘተኣማምን ቁመና ከም ዘሎን ብኣንፈት ሱዳን ድማ ብኣርሚ 70 ዝተደራጀ ሓደ እቲ ኣርሚ ንሱ ኣብ ዝለዓለ ኣብ ናይ ተጠንቀቕ ግዜ ከም ዘሎን እኹል ዝኾነ ምድላዋት ከም ዝገበሩን እቶም ኣብኡ ዘለዉ ኮማንዶታትን ካልኦት ኖርማል እግረኛ ኾነ መካናይዝድ ክፍላት ሰራዊታት ድማ ኣብ እኹል ምድላዋት ተዘጋጅየን ከም ዘለዋን ኣብ ቀረባ ግዜ እቲ ክረምቲ ቅድሚ ምእታው ናብ ግዛኣትና ናብ ዓድና ክንኣቱ ኢና ዝብል መሪሕነት ተሓንጊጠን ሕዚ እውን ናብ ወፍሪ ወይ ከዓ ናፍቲ ግዛኣት ንምእታው ይንቀሳቐሳ ከም ዘለዋን እዚ ነገር እዚ ድማ ብመሪሕነት ትግራይ እውን ክኸውን ከም ዝኾነን ኣብ ቀረባ ግዜ ሑመራ ናብ ትግራይ ክትምለስ ከም ዝኾነት ዘረጋግፅ ኣካይዳታት እዮም ዝካየዱ ዘለዉ ነዚ ከረጋግፀልና ዝኽእል እውን ብብዙሕ ነገር በቲ ናይ ሓይሊ ሚዛን ኮነ ብብዙሕ ነገር ክረጋገፅ ዝኽእል ነገራት ኣሎ እዩ ኣብዚ ሰዓት እዚ ብዙሕ ዝንገር ኩሉ ነገር ዝንገር ኣይኮነን እንተኾነ ግን በቲ ዝወፅ ዘሎ ሓበሬታ መሰረት እቲ ሰራዊት ትግራይ ሕዚ እውን ኣብ ዘተኣማምን ቁመና እዩ ዝርከብ ኣብ ዝተፈላለዩ ከባቢታት ከዓ ናይ ዝተፈላለዩ ናይ መሪሕነት
ምስልጣን ኮነ እቲ ናይ መሪሕነት ምሽግሻግ ወይ ከዓ እቲ መሪሕነት ምቅያራት ዘሎ ኮይኑ እቲ ሰራዊት ሬዲ ኮይኑ ነቲ ሕዚ ዝመጽእ ዘሎ ተልእኾ ንምፍጻም ከኽእል ዝኽእል ቁመናን ብቕዓትን ኣብ ምውናን እዩ ዝርከብ እዚ ግዝኣት እቲ ርስቲ ናይ ትግራይ ዝኾነ ምዕራብ ትግራይ ድማ ኣብ ቀረባ ግዜ ክምለስ ከም ዝኽእልን እንተኾነ ብሰላማዊ መንገዲ ክምለስ እዩ እንተዘይ ኮይኑ ግን ሕዚ እውን ወታደራዊ ስጉምቲ ንምክያድ ካብ ትግራይ ዝወፅ ዘሎ ሓበሬታት የቃልዑ ኣለዉ ኣብ ቀረባ ግዜ ድማ ብዝተፈላለዩ ኣቕጣጫታት ብዝተፈላለዩ ኣንፈታት ናብ ምዕራብ ትግራይ ዝግበር ተልእኾ ክኽየድ ከም ዝኾነ እዩ እቲ ዝወፅ ዘሎ ሓበሬታ ኣቃልዑ ዘሎ ማለት እዩ ክቡራት ተኸታተልቲ እዚ ሓበሬታ እዚ ናብ ኩሉ ህዝብና ክበፅሕ ሼር ምግባር ኣይትረስዑ እቲ ኣብ ኬንዳ ተደብርዩ ዘሎ ህዝብና እቲ ዝስታውሶ ዝዝክሮ ሲኑ ዘሎ ህዝብና ብጥሜት ብሰኣን መድሓኒት ብሰኣን ምግቢ ዝመውት ዘሎ ህዝብና እፎይታ ዝረኽበሉ ግዜ ዝበፅሕ ይመስል ሕዚ ግዜኡ እዩ እቲ ኣብ ፈቐዱ ተደብርዩ ተንከራቲቱ ተበታቲኑ ዘሎ ህዝቢ ምዕራብ ትግራይ ናብ ግዝኣቱ ዝምለሰሉ ኣብዚ ሰዓት እዚ ክኸውን ዝኽእል ምክንያቱ ድማ ህዝቡን መንግስቱን መሪሕነት ናይ ሰራዊቱን ኣብ ቲዲኤፍ ዘለዎ ዘተኣማምን ቁመናን ሒዙ ናብ ዓዱ ክምለስ ከም ዝኾነን ዘርኢ ሃዋህው እዩ ተፈጢሩ ዘሎ ብሰዓት እዚ ማለት ክቡራት ተኸታተልቲ እዚ ብጣዕሚ ደስ ዝብል ዜና እዩ ንትግራይን ንህዝቢ ትግራይን ብጣዕሚ ደስ ዝብል ዜና ኮይኑ ተረኺቡ ኣሎ ምክንያቱ ድማ ትግራይ ሕዚ እውን ብዓቕማን ብጉልበታን ከምኡ ድማ በቶም ኩሉ ግዜ ድሕንነታ ዝስውኡላ ጀጋኑ ሓይልታት ምክልኻል ትግራይ ንዓኣቶም ሒዛ ዘይትበፅሖ ነገር የለን እሞ ሕዚ እውን ንዓኣቶም ሒዛ ግዝኣታ ኣብ ቀረባ ግዜ ክተውሕስ ከም ትኽእል ዝወፅ ዘለዉ ሓበሬታት እናቃልዑም ዝርከቡ ክንቅፅል ከለና ከዓ ናብቲ ናይ ቀጻሊ ዛዕባና ዝኸውን ሓይልታት መንግስቲ ሱዳን ሎሚ እውን ፍሉያት ዓወታትን ይጎናፀፉ እዮም ዘለው ኣብ ልዕሊ RSF ዝካየዱ ዘለው መጥቃዕትታት ኣሕይሎም ብምቕፃል ዓበይቲ ስትራቴጂካውያን ቦታታት ተቆፃፂሮም ከም ዘለውን ሓይልታት RSF ድማ እናተበታተኑ ንድሕሪት የንሰሓቡን ከም ዘለውን ሓደ ዓብይ ኣዛዚ ጀነራል ናይ RSF ድማ ምስ ሙሉእ ሰራዊቱን ዕጥቁን ናብ ሰራዊት መንግስቲ ሱዳን ኢዱ ከም ዝሃበን ንRSF ድማ ዓብይ ክሳራ ከም ዝኾነን ብተወሳኺ እውን ድሕሪ ሕዚ RSF ክዋገአሉ ዝኽእል ዓቕሚ ኮነ ሞራል ከም ዘይብሉን ዓበይቲ ወታደራዊ ሓገዝ ክግበረሉ ናብ ኢትዮጵያን ኢማራትን ይምሕፀን ከም ዘሎን ካብ ግዛእታት ኮርዶፋንን ብሉ ናይልን ዝወፁ ዘለዉ ሓበሬታ እናቃሊዖም ዝርከቡ እቲ RSF ዝበሃል ሓይሊ ኣብ ብዝተፈላለዩ ናይ ወፃኢ ሓይልታት እናተደገፈ ዘካይዶ ዘሎ ኩናት ሕዚ ናብ መጨረሹ ዝበፅሕ ይመስል ሓይልታት ሰራዊት ሱዳን ኣብ ዝተፈላለዩ ከባቢታት ዓበይቲ መጥቃዕትታት ብምፍጻም ነቲ ናይ RSF ሓይልታት እናደምሰሱን እናበታተኑን እዮም ዝርከቡ ከምኡ ድማ ካብቲ RSF ዝበሃል ሓይልታት ምስኡ ንብዙሕ ዓመታት ዝፀንሑ ዓበይቲ ኣዘዝቲ ጀነራላት ሓይልታቶም ሒዞም ሰራዊታቶም ሒዞም ምስ ሙሉእ ዕጥቆም ምስ ሙሉእ ተሽከርከርቶም ናብቲ ናይ መንግስቲ ሱዳን ናብቲ ናይ ጀነራል አልቡርሃን ዘእዝዞ መንግስቲ ሱዳን ሰራዊት ናብኡ ይኣትዉ እዮም ዘለው እዚ ነቲ ኣብኡ ዘሎ ናይ ሓይሊ ምዝባዕ ሓደ ቀንዲ ዝኾነ ሚና ዝፃወት ዘሎ ነገር እዩ እቶም ጀነራላት ናብ ናይ መንግስቲ ሱዳን ሰራዊት ዝኣትዉ ዘለው ስቂሎም ኣይኮኑን ስቂሎም ክኣትዉ ይኽእሉን ክቡራት ተኸታተልቲ ኣብቲ ናይ RSF ዘሎ መሪሕነት ዓብይ ዝኾነ ብልሽውና ኣሎ ዓብይ ዝኾነ ስዕረት ገጢሞዎም ኣሎ እቲ RSF ንሱ ክዋገአሉ ዝኽእል ዓቕሚ ድሕሪ ሕዚ የብሉን እቲ ካብ ካሊእ ዓድታት ዝመፆ ዝነበረ ሓደ ሓገዛት ድማ ብዝተፈላለዩ ዲፕሎማስያዊ ፃዕርታት እናቐነሰ እናባኸነ እዩ ዝመፅእ ዘሎ ሕዚ ንሱ ካብ ዝተፈላለዩ ዓድታት ሓገዝ ይጠርዕ ኣሎ ካብ ኢትዮጵያ ኾነ ካብ ኢማራት ዓረብ ንሳተን ቅድሚ ሕዚ እውን ዝሕግዝኦ ነይረን ንሳተን ድማ ሕዚ ሓገዝ ክህብኦ እናተላበ እናለመነ እዩ ዝርከብ እንተኾነ ግን እቲ ነገር ንሱ ሕዚ ከምቲ ናይ ቅድሚ ሕዚ ክኸደሉ ዝኽእል ዝነበረ ክኸደሉ ኣይኽእልን እቲ ሰራዊት ናይ ሱዳን ድማ ዝተፈላለዩ ከባቢታት ይቆፃፀር ኣሎ ዝተፈላለዩ ንኣስታት 3 ዓመት ኣብ ትሕቲ RSF ዝነበሩ ዓበይቲ ግዛእታት ተቆፃፂሩ ህዝባዊ ዝኾነ ኣገልግሎታት ስሩዕ ኣገልግሎታት እናጀመረ እዩ ዝርከብ እዚ ድማ ነቲ ሰራዊት ሱዳን ዓብይ ዓወት እዩ ነቲ ህዝቢ ሱዳን እውን ዓብይ ዓወት ኮይኑ ረኺብና ኣለና እቲ ናይ ሓይሊ ምዝባዕ ኩነታት ድማ ይካየድ ኣሎ ከም ትሪእዎ ዘለኹም ኣስታት 3 ኣዘዝቲ ናይ RSF በብግዚኡ ምስ ሙሉእ ሰራዊቶምን ዕጥቆምን ናብ ሓይልታት መንግስቲ ሱዳን ከኣትዉ ምኽኣሎም እዚ ንRSF ብጣዕሚ ዓብይ ክሳራ እዩ ብቲ ወታደራዊ ኣካይዱ ወታደራዊ ምስጢራቱ ድማ ኒ ሰራዊት መንግስቲ ሱዳን ተዋሂቡ ኣሎ ማለት እዩ እቶም ዝኣተዉ ዓበይቲ ጀነራላት ስቂሎም ኣናእሽተይ ወይ ከዓ ኣብ ንእሽተይ ሓላፍነት ዝነበሩ ኣዘቲ ከይመስለኩም ዓበይቲ ጀነራላት እዮም እዞም ዓበይቲ ጀነራላት እዚኣቶም ድማ ነቲ ናይ RSF ኣካይዳ ከመይ ከም ዝኾነ ሙሉእ ብሙሉእ ዝፈልጡ እዮም እቲ ምስጢራት እቲ ንድፊ ናይ ኩናት ንድፊ
ወይ ካቲ መህንድስና ዝበሃል ንሱ ሙሉእ በሙሉእ ዝፈልጥዎ ጀነራላት እዮም እዚኣቶም ናብ መንግስቲ ሱዳን መኻዶም ድማ ንመንግስቲ ሱዳን ዓብይ ረብሓ ኣለዎ ነቲ ናይ RSF ሓይሊ ግን ዓብይ ክሳራ ከም ዝኾነ እዩ ዝነገር ዘሎሞ እዚ ነገር ዝሕዚ እውን ዓብይ ናይ ሓይሊ ምዝባዕ ኩነታት እዩ ኣጋጢሙ ዘሎ ኣብ ሱዳን ኣብ ኮርዶፋንን ኣብ ክልል ኮርዶፋንን ኣብ ከባብታት ብሉ ናይልን ኣብ ዶብ ናይ ኢትዮጵያን ከባብታት ዘሎ ዓበይቲ ውግኣት ሒዞም እናተኻየዱ እዮም ዝርከቡ ሰራዊት መንግስቲ ሱዳን ብነፈርቲ ኮነ ብእግረኛታትን ብከበድቲ መሳርሕታትን ዓበይቲ መጥቃዕታት እዮም እናፈጸሙ ዝርከቡ ሰዓት እዚ ተኸቲሉ ድማ ብዙሓት ከባብታት ናይ ብሉ ናይልን ናይ ኮርዶፋን ግዛት ኮርዶፋንን ነፃ ዝወፅሉን ስሩዕ ኣገልግሎት ናይ ህዝቢ መጓዓዝያ ኾነ ካልኦት ናይ ኤሌክትሪክን ካልኦት ኣገልግሎታትን ዝጀመሩሉ ኩነታት እዩ ተፈጢሩ ዘሎ እዚ ድማ ሕዚ እውን ነቲ ብጀነራል አልቡርሃን ዝመራሕ መንግስቲ ሱዳን ዓብይ ዓወት ከም ዝኾነ እዩ እናተገለጸ ዝርከብ ክብረት ተኸታተልቲ እዚ ሓበሬታ ዜና ኩሉ ህዝብና ንኽበጽሕ ድማ ሼር ምግባር ከይትረስዑ ከምኡ ድማ ሓደሽቲ ተኸታተልቲ ተሃልይኹም ሰብስክራይብ እናገበርኩም ቤተሰብ ኩኑ ከም ኩሉ ግዜ ድማ ሓደሽቲ ሓበሬታታት ሒዝና ናባኹም ክንመጽ ኢና ንሎማዓንቲ ዝነበረና ምድላው ግን ኣብዚ ዛዚምና ኣለና ሰላም